ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 29 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦና ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሚኒስትሪ ፍትሒ ሃገራዊ ክብርታት ኣብ ስርዓተ ፍትሒ ኤርትራ ንምጥማር ዝዓለመ ዘተ ወዲቡ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዞባ ዓንሰባ ኣብ ከረን ተዘኪራ። ኣብ ሰሜናዊ ቀይሕ ባሕሪ ንሓርበኛታት ስንኩላን ነጻ መርመራታት ዓይንን ኣዕጽምትን ይካየድ ኣሎ። ኣሜሪካ ኣብ 2023 ንጽላት ምክልኻል ክብረ ወሰን ዝሰበረ ወጻኢ ከም ዝገበረት ተገሊጹ። መንግስቲ ዒራቕ መስርሕ ምውጻእ ሰራዊት ኣሜሪካ ካብ ሃገሩ ክቀላጠፍ ጸዊዑ። መንግስቲ ጋቦን ኣብ መሬቱ ዓስኪሩ ዘሎ ሰራዊት ፈረንሳ ክወጽእ ከም ዝኽእል ኣሚቱ። ሚኒስትሪ ፍትሒ ሃገራዊ ክብርታት ኣብ ስርዓተ ፍትሒ ኤርትራ ንምጥማር ዝዓለመ ዘተ ወዲቡ። ሚኒስትሪ ፍትሒ ንክኢላታት ውሽጢ ሃገርን ወጻእን ዝተሳተፍዎ ዘተ እዩ ኣብ ኣስመራ ዘካይድ ዘሎ። ነዚ ሎሚ ዝተኸፍተ ዘተ ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ። ዳናይት ገብረ ህይወት ከተቕርቦ እያ። ሚኒስትሪ ፍትሒ ክብርታትን ፍትሕን ብዝብል ቴማ ዝወደቦን ንኽልተ መዓልታት ዝቕጽልን ንምእታው ሃገራዊ ክብርታት ኣብ ስርዓተ ፍትሒ ሃገርና ዝዓለመ ክኢላታት ውሽጢ ሃገርን ወጻእን ዝሳተፍዎ ዘተ ሎሚ 29 ሚያዝያ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ወከልቲ ሚኒስትርታትን ግንባርን፣ ሓይልታት ጸጥታን ፖሊስን፣ ከምኡውን ሓለፍቲ ትካላት ሕቡራት ሃገራት ኣብ ኤርትራ፣ ዲፕሎማሰኛታት፣ ከምኡውን ኣባላት ሚኒስትሪ ፍትሕን ካልኦት ዕዱማትን ዝተረኽብሉ መኽፈቲ ስነ ስርዓት፣ ሚኒስተር ፍትሒ ፈውዝያ ሃሽም ኣብ ዘስምዓቶ ቃል፣ ኣተኩሮ ናይቲ ዘተ ዘቤታዊ፣ ኣህጉራውን ዓለማውን ተመክሮታት ኣብ ግምት ዘእተወን ንሕመረት ክብርታት ሕብረተሰብ ኤርትራ ዘጣምርን ስርዓተ ፍትሒ ምርግጋጽ ከም ዝኾነ ገሊጻ። ሚኒስተር ፈውዝያ ኣስዒባ፣ መሰረታውያን ሕግታት ኤርትራ ነቶም ኣብ ነዊሕ ናይ ምንብባር ዘመናት ዘማዕበሉ ክብርታት ዘንጸባርቑ ምዃኖም ብምጥቃስ፣ ድሕሪ ምርግጋጽ ናጽነት፣ ንሕመረት ናይዞም ሃገራዊ ክብርታት ኣብ ስርዓተ ፍትሒ ንምጽንባርን ንምንጽብራቕን ክስርሓሉ ከም ዝጸንሐ፣ እዚ ድማ ንራእይ ኤርትራ ኣብ ጽምዶ ዞባውን ዓለማውን ሰላምን ምንብባርን ዘጉልሕ ምዃኑ ኣረዲኣ። ድሕሪ እዚ ሓፈሻዊ መብርሂ መስርሕ ምምሕያሽ ስርዓተ ፍትሒ ኤርትራ ብመንጽር ዘላቒ ልምዓት፣ ከምኡውን ንመስርሕ ምምሕያሽ ስርዓተ ፍትሒ ኤርትራ ዘደልድሉ ሃገራውያን ክብርታት ኣብ ዝብሉ ዛዕባታት ተዘትዩ። ዘተ ክብርታትን ፍትሕን ጽባሕ 30 ሚያዝያ እውን ክቕጽል እዩ። ኣብዚ ዘተ ካብ ሴኔጋል፣ ኬንያ፣ ኢትዮጵያ፣ ሶማል፣ ኒካራጓ፣ ኢጣልያን ፈረንሳን ዝተወከሉ ክኢላታትን ዕዱማት ወጻእተኛታትን ይሳተፉ ኣለዉ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ሞያዊ ብቕዓት ደራኺ ልምዓት ብዝብል ቴማ ብደረጃ ዞባ ዓንሰባ ብ26 ሚያዝያ ኣብ ከተማ ከረን ብድምቀት ተዘኪራ። ሓላፊ ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ብርሃን ገብራት ኣብ ዘስምዖ ቃል፣ እታ ዕለት ሰራሕተኛታት ኩሉ መዳያዊ ተሳትፎኦም ዘዕዝዙላን ቃሎም ንኽብርኽ ኣበርክቶ ዘሐድሱላን ምዃኑ ብምጥቃስ፣ ሞያዊ ብቕዓት ሰራሕተኛታት ኣብ ጸጽባሕ ክሕደስን ብስልጠናን ትምህርትን ክስስንን ከም ዝግባእ ገሊጹ። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓላፊ ኣሃዱ ዕዮ ኣቶ ጸሃየ ሓጎስ ብወገኑ፣ ሰራሕተኛታት ሒዞሞ ብዘለዉ ሞያታት ማሕበራዊ ፍትሒ ንምንጋስ ኣብ ዝግበር ዘሎ ናይ ወለዶታት መኸተ ኣበርክቶኦም ከዕዝዙ ኣዘኻኺሩ። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ኣብ ዝሃቦ መዛዘሚ ቃል፣ ሰራሕተኛታት ብመንገዲ ውዳቤታቶም መደባት ህንጸት ሃገር ንምዕዋት ኣበርክቶኦም ንምሕያል ክሰርሑ ተላብዩ። ኣብቲ ኣጋጣሚ ኣብ መንጎ ሰራሕተኛታት ክካየድ ኣብ ዝቐነየ ውድድር ሓፈሻዊ ፍልጠት ንዝተዓወቱ ሽልማት ተዓዲሉ። ብሃገራዊ ማሕበር ሓርበኛታት ስንኩላን ኲናት ዝተወደበ ጉጅለ ሓካይም ኣብ ንኡስ ዞባታት ጊንዳዕን ባጽዕን ንዝርከቡ ናይ ምርኣይን ኣዕጽምትን ጸገማት ዘለዎም ኣባላቱ ነጻ መርመራታት የካይድ ኣሎ። እቲ መደብ ኩነታት ጥዕና ናይቶም ሓርበኛታት ንምፍላጥን ምስ ምድፋእ ዕድመ ክኽሰቱ ንዝኽእሉ ጸገማት ሕክምናዊ ረድኤት ንምግባርን ከም ዝኾነ ኣብቲ ማሕበር ወኪል ሕክምና ኣገልግሎት ኣቶ ረዘነ መብራህቱ ገሊጹ። ነቲ ኣገልግሎት ዝረኸቡ ሓርበኛታት ንኤሪና ኣብ ዝሃብዎ ሓበሬታ፣ እቲ ሕክምናዊ ረድኤት መርኣያ ሓልዮት መንግስትን ማሕበርን ከም ዝኾነ ብምጥቃስ፣ ኣብ መጻኢ ኣቐዲሙ ሓበሬታ ክወሃብ ተላብዮም። መርመራታት ዓይኒ ዘካየደ ጉጅለ ሓካይም ኣብ ሚኒስትሪ ጥዕና ዳይሬክተር ምክልኻል ዑረት ዶክተር ኣለም ዘካርያስ፣ ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ፍስሃጽዮን፣ ከምኡውን ካብ ዓዲ እንግሊዝ ዝመጸት ዶክተር ሰናይት ፍስሃየ ይርከቦም። ኣብ ጎኘ ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ዝተወደበ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ምውጋድ ጎዳእቲ ልምድታትን ዘተኮረ ስልጠና ብ24 ሚያዝያ ተዋሂቡ። ኣብቲ ንኣኽበርቲ ሕጊ፣ መራሕቲ ሃይማኖት፣ ደቂ ኣንስትዮ፣ ኣመሓደርቲ ከባቢ፣ መምህራንን ፖሊስን ዝተወደበ ስልጠና፣ ግዝያዊ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ተስፋ ገብርኤል ገብረስላሴ፣ እቲ ስልጠና መቐጸልታ ናይቲ ብደረጃ ዞባ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ምውጋድ ክሽቦን መርዓ ትሕቲ ዕድመን እትነጥፍ ኮሚቴ ከተካይዶ ዝጸንሐት ጎስጓስን ኣስተምህሮን ከም ዝኾነ ገሊጹ። ኣብቲ ስልጠና ሃገራዊ ስትራቴጂካዊ ውጥን መሰላት ቆልዑ ብጨንፈር ሚኒስትሪ ዕዮን ማሕበራዊ ድሕነትን፣ ሳዕቤናት ክሽቦን መርዓ ትሕቲ ዕድመን ብጨንፈር ሚኒስትሪ ጥዕና፣ መሰረታውያን መሰላት ደቂ ኣንስትዮ ብጨንፈር ሃማደኤ፣ ከምኡውን ጎዳእቲ ልምድታት ብመንጽር ኣህጉራውን ሃገራውን ሕግታት ብኣኽባር ሕጊ ዞባ ጋሽ ባርካ መግለጺ ተዋሂቡ። መራሕቲ ሃይማኖት ብግዲኦም ኣብ ልዕሊ ደቂ ኣንስትዮ ከቢድ ሃስያ ዘውርዱ ጎዳእቲ ልምድታት ንምውጋድ ሕብረተሰብ ብንቕሓት ክቃለሶ ተላብዮም። ኣብ መወዳእታ ተሳተፍቲ ክሽቦን መርዓ ትሕቲ ዕድመን ንምጥፋእ ሰፋሕቲ ጎስጓሳት ንምክያድ፣ ከምኡውን ሕጊ ንዝጠሓሱ ኣብ ሕጊ ንምቕራብ ኣበርቲዖም ከም ዝሰርሑ ኣረጋጊጾም። ብደረጃ ዞባ ሰሜናዊ ቀይሕ ባሕሪ ርእሰ መምህራን፣ ሱፐርቫይዘራትን ሓለፍቲ ኣብያተ ጽሕፈት ትምህርትን ዝተሳተፍዎ ኣብ ውጽኢት ሃገራዊ መርመራን መባእታ ደረጃን ዘተየ ርክብ ኣብ ጊንዳዕ ተኻይዱ። ንጸብጻብ ወኪል ኤሪና ኢብራሂም ነፋዕ፣ ዳናይት ተስፋዝጊ ከተቕርቦ እያ። ብደረጃ ዞባ ሰሜናዊ ቀይሕ ባሕሪ ኣብ ውጽኢት ሃገራዊ መርመራ ከምኡውን ሳልሳይን ሓምሻይን ክፍሊ ኣብ ዝተኻየደ መጽናዕቲ ዝዘተየ ርክብ ብ26 ሚያዝያ ኣብ ጊንዳዕ ተኻይዱ። ኣብቲ ካብ ሸውዓተ ንኡስ ዞባታት ዝተዋጽኡ ርእሰ መምህራን፣ ሱፐርቫይዘራትን ሓለፍቲ ኣብያተ ጽሕፈት ትምህርትን ዝተሳተፍዎ ገምጋማዊ ርክብ፣ እቲ መጽናዕቲ ብሃገር ደረጃ ኣብ ልዕሊ 80 ኣብያተ ትምህርቲ ከም እተኻየደን ኣስታት 5000 ተምሃሮ ከም እተሳተፍዎን፣ ብደረጃ ዞባ ሰሜናዊ ቀይሕ ባሕሪ ድማ ኣብ 10 ኣብያተ ትምህርቲ ከም እተኻየደ ተገሊጹ። ኣብ ክፍሊ ሓፈሻዊ ትምህርቲ ሓላፊ ኣሃዱ ምዘና መምህር ትኩእ ኪዳነ፣ እቲ መጽናዕቲ ኣብ ውጽኢትን ብቕዓትን ተምሃሮ ብሓፈሻ፣ ኣብ ናይ ሳልሳይን ሓምሻይን ክፍሊ ድማ ብፍላይ ዘተኮረ ምዃኑ ብምጥቃስ፣ ኣብቲ ተለልዩ ዘሎ ጸገማት ብምዝታይ ፍታሕ ንምንዳይ ዝዓለመ ከም ዝኾነ ኣገንዚቡ። እቲ መጽናዕቲ ካብ 2001 ንሓምሻይ ግዜኡ ይካየድ ምህላውን ጭቡጥ ሓበሬታ ንምርካብ ሓጋዚ ከም ዝኾነን ዝገለጸት ኣብ ሚኒስትሪ ትምህርቲ ዳይሬክተር ጨንፈር ምዘናን ሃገራዊ መርመራን ዶክተር ሓሊማ መሓመድ፣ ኣብ ብቕዓት ኣገባብ ኣመሃህራ ኣብቶም ብመሰልጠኒ መምህራን ዝሓለፉ መምህርን ብሉጽነት ከም ዘሎ ኣነጺራ። ኣብ ብቕዓት ኣገባብ ኣመሃህራ ኣብቶም ብመሰልጠኒ መምህራን ዝሓለፉ መምህርን ብሉጽ ከም ዘሎ ኣነጺራ። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዖስማን ድማ፣ ወለዲ ኣብ ምክትታል ደቆም ዘርእይዎ ተገዳስነት ኣካል መስርሕ ምምሃርን ምስትምሃርን ምዃኑ ተገንዚቦም፣ ኣብ ጎኒ መምህራን ኮይኖም ክዓዩ፣ ናይ ንባብን ጽሕፈትን ዓቕሚ ንክብርኽ ድማ ሕጽረት መጻሕፍቲ ፍታሕ ክረክብ ጸዊዑ። ተሳተፍቲ ኣብ መወዳእታ፣ እቲ ዝተኻየደ መጽናዕቲ ውጽኢታዊ ስለ ዝኾነ፣ በብእዋኑ እናተገምገመ ክቕጽል ተላብዮም። ቅነ ውዳቤታት መንእሰያት ሰራሕተኛታትን ተምሃሮን ካብ 25 ክሳብ 27 ሚያዝያ ኣብ ሓውሲ ከተማ ገልዓሎ ተኻይዱ። ሓላፊ ሃማመተ መንእሰይ ኣሕመድ ሑሞ ኣብ ዘስምዖ ቃል፣ እቲ ቅነ ውድድራት ሓፈሻዊ ፍልጠት፣ ግጥሚ፣ መደረ፣ ትልሂትን ድራማን ዘጠቓለለ ምንባሩ ብምጥቃስ፣ ነቲ መደብ ክውን ኣብ ምግባር ንዝጸዓቱ ኣመስጊኑ። ሓላፊ ውዳቤታት ሃማመተ ዞባ ሰሜናዊ ቀይሕ ባሕሪ ኣቶ ሳልሕ ናፍዕ ብወገኑ፣ ውዳበ መንእሰያት ሰራሕተኛታት ንምሕያል ውህደት ናይ ኩሎም መሻርኽቲ ኣካላትን ግንባርን ወሳኒ ከም ዝኾነ ብምጥቃስ፣ መንእሰያት ብሓፈሻ ተምሃሮ ድማ ብፍላይ ኩሉ መዳያዊ ዓቕሞም ንምብራኽ ኣብ ዝሰላሰል ዕማም ኣበርክቶኦም ከዛይዱ ኣዘኻኺሩ። ባህላዊ ቅነ ውዳቤታት መንእሰያት ሰራሕተኛታትን ተምሃሮን ዞባ ሰሜናዊ ቀይሕ ባሕሪ ክሳብ 15 ግንቦት ኣብ ኩለን ንኡስ ዞባታት ክካየድ ምዃኑ ድማ ሓቢሩ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ድማ፣ ውዳበ መንእሰያት ብሓፈሻ፣ መንእሰያት ሰራሕተኛታት ከኣ ብፍላይ ኣብ ምዕቃብን ምስራጽን ክብርታት ሕብረተሰብ ኣገዳሲ ስለ ዝኾነ፣ ምትሕብባር ናይቲ ምምሕዳር ከም ዘይፍለዮም ኣረጋጊጹ። ኣብ መወዳእታ ኣብ ዝተኻየደ ውድድራት ንዝተዓወቱ መንእሰያት ሽልማት ተዓዲሉ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣሜሪካ ኣብ 2023 ንጽላት ምክልኻል ዘውጽኣቶ መጠን ገንዘብ ኣስታት 40 ሚእታዊት ናይቲ ብደረጃ ዓለም ነቲ ጽላት ዝተሰልዐ ምንባሩ ጸብጻባት ሓቢሮም። ብመሰረቶም ጸብጻባት፣ ኣሜሪካ ኣብ ዝሓለፈ ዓመት ኣብ ጽላት ምክልኻል 916 ቢልዮን ዶላር ከም ዘህለኸት፣ እዚ ድማ ካብቲ ቅድሚኡ ዝነበረ ዓመት ብ2.3 ሚእታዊት ከም ዝዓቢ ተፈሊጡ። ዝዓበየ ክፋልቲ ባጀት ኣሜሪካ ስግር ባሕሪ ብሓፈሻ ኣብ ዞባ ማእከላይ ምብራቕን ዩክሬንን ድማ ብፍላይ ኣብ ትገብሮ ወፍሪ ከም ዝጠፍአ ተገሊጹ። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ ኣብዚ እዋን እዚ 68 ሚእታዊት ባጀት ናይቲ ኪዳን ከም ትሽፍኖ እዩ ዝጥቀስ። ግዳማዊ ወተሃደራዊ ወፍሪ ኣሜሪካ እናሰፍሐ ይመጽእ ብምህላው፣ ወተሃደራዊ ባጀት ኣብ 2024 መሊሱ ክብ ክብል ከም ዝኽእል ክኢላታት ይእምቱ። መንግስቲ ዒራቕ መስርሕ ምውጻእ ሰራዊት ኣሜሪካ ካብ ሃገሩ ክቀላጠፍ ብ28 ሚያዝያ ደጊሙ ጸዊዑ። ብዛዕባ እቲ መስርሕ ኣብ መንጎ ኣሜሪካን ዒራቕን ናይ ክልተ ዙርያታት ርክብ ከም ተኻየደ፣ እንተኾነ ግና እቲ ሰራዊት ዝወጻሉ ናይ ግዜ ገደብ ከም ዘይተወሰነ ይፍለጥ። ህላወ ሰራዊት ኣሜሪካ ጠንቂ ሰብኣውን ጸጥታውን ክሳራታት ኮይኑ ከም ዘሎ ዝጠቐሰ መንግስቲ ዒራቕ፣ ኣብዚ ዓመት እዚ ጠቕሊሉ ክወጽእ እዩ ዝጽዕር ዘሎ። ኣብ ዒራቕ ኣብ ልዕሊ ዘሎ መደበራታ ብዝፍጸም ዘሎ ተደጋጋሚ መጥቃዕትታት እትሰግእ ኣሜሪካ እውን፣ ድሕነት ሰራዊታ ንምውሓስ ነቲ ናይ ምውጻእ መስርሕ ከተቀላጥፎ ከም እትግደድ እዮም ናይ ቀረባ ተዓዘብቲ ዝእምቱ። ህዝብን መንግስትን ዒራቕ እቲ ግዳማዊ ሰራዊት ክወጽእ ኣቐዲሞም ክጽውዑ እኳ እንተጸንሑ፣ ኣሜሪካ ግን ጸማም እዝኒ ክትህቦ እያ ጸኒሓ። ኣሜሪካ ሽበራ ንምቅላስ ብዝብል ምኽንያት ኣብ ዒራቕ ልዕሊ 2500 ወተሃደራት ኣዋፊራ ከም ዘላ ዝፍለጥ እዩ። ይኹን እምበር፣ እቲ ወተሃደራዊ ተልእኾ ኣካል ናይቲ ኣሜሪካ ረብሓታታ ንምውሓስ ኣብ ዞባ ማእከላይ ምብራቕ ተካይዶ ዘላ ወፍሪ ምዃኑ ይጥቀስ። ኣሜሪካ ኣብ ሶርያ እውን ጸጋታት ኣብ ምዝማት ዝተዋፈሩ ልዕሊ 900 ወተሃደራት ኣስፊራ ከም ዘላ ጸብጻባት የረድኡ። መንግስቲ ጋቦን ኣብ መሬቱ ዓስኪሩ ዘሎ ሰራዊት ፈረንሳ ክወጽእ ትእዛዝ ከመሓላልፍ ከም ዝኽእል ኣሚቱ። ላዕለዎት ሰብ መዚ ሃገሩ ነቲ ጉዳይ ይዝትይሉ ከም ዘለዉን ኣብ ቀረባ መጻኢ ውሳኔ ከም ዝወሃቦን እቲ መንግስቲ ሓቢሩ። መንግስቲ ጋቦን ምስ ፈረንሳ ንዝጸንሖ ወተሃደራውን ጸጥታውን ውዕል ዳግመ ግምት ክገብረሉ ምዃኑ እውን ኣፍሊጡ ኣሎ። ፈረንሳ ንሰራዊት ጋቦን ንምስልጣን ብዝብል ምኽንያት ኣብታ ኣፍሪቃዊት ሃገር ልዕሊ 400 ወተሃደራት ኣዋፊራ ከም ዘላ እዮም ጸብጻባት ዝጠቕሱ። ማሊ፣ ቡርኪና ፋሶን ኒጀርን ምስ ፈረንሳ ዝጸንሐን ወተሃደራውን ጸጥታውን ውዕል ድሕሪ ምስራዘን፣ እታ ኤውሮጳዊት ሃገር ኣብ ዞባ ምዕራብ ኣፍሪቃ ዝጸንሓ ጽልዋ ባይታ ከም ዝዘበጠ ይፍለጥ። ፈረንሳ ኣብቲ ዞባ ከተካይዶ ዝጸንሐት ወተሃደራዊ ወፍሪ ንዳግማይ መግዛእቲ ባይታ ዘጣጥሕ ምዃኑ ዝገለጻ እተን ሃገራት፣ ሰራዊታ ከተውጽእ ኣብ እዋኑ ከም ዝወሰና ዝዝከር እዩ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታውን ወተሃደራውን ቅልውላው ካብ ሳዕቤናት ግዳማዊ ወተሃደራዊ ምትእትታው ምዃኑ ናይ ቀረባ ተዓዘብቲ ይሕብሩ። ኣብ ኣሜሪካ ደብዳብ እስራኤል ኣብ ልዕሊ ቃዛ ደው ንኽብል መንግስቲ ኣሜሪካ ነታ ሃገር ዝገብሮ ዘሎ ደገፍ ከቋርጾ ዝጸውዕ ሰላማዊ ሰልፍታት ኣብ ዝሓለፈ ቀዳመ ሰንበት ኣብ ኣፍደገን ከባቢን ዩኒቨርሲታት ከም ዝቐጸለ ማዕከናት ዜና ኣቃሊሐን። ነቶም መብዝሕቶም ተምሃሮ ምዃኖም ዝተገልጹ ሰልፈኛታት ንምብታን ፖሊስ ሓይሊ ከም ተጠቕመን ዓሰርተታት ከም ዝቐየደን ጸብጻባት ሓቢሮም። ሰልፈኛታት ፖሊስ ኣሜሪካ ዝወስዶ ዘሎ ጎነጻዊ ስጉምቲ ምስቲ ኣሜሪካ ንእስራኤል እትገብሮ ዘላ ደገፍን ምቁራጽ ደብዳብ ከይካየድ ኣብ ባይቶ ጸጥታ ተዓግቶ ዘላ እማመታትን ገበናት እስራኤል ንምኽዋል እትገብሮ ዘላ ዘመተን ተደሚሩ ንኣሜሪካ ብገበናት ግህሰት ሰብኣዊ መሰላት ተሓታቲት ከም ዝገብራ እዮም ዝሕብሩ። እዚ ከምዚ ኢሉ እንከሎ፣ ግዜያዊ ምቁራጽ ተኹስን ምልቃቕ ጀሆታትን ንምክያድ ዝዓለመ ዝርርብ ኣብ ከተማ ካይሮ ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ይቃናዕ ከም ዘሎ ይጋዋሕ ኣሎ። እስራኤል ልዕሊ 1.5 ሚልዮን በርጌስ ፍልስጤማውያን ተዓቒቦምሉ ኣብ ዘለዉ ራፋሕ ስርሒት ኣጋር ከተበግስ ኣውጺኣቶ ዘላ ውጥን፣ ጅሆ ተታሒዞም ዘለዉ ዜጋታታ ምስ ዝልቀቑ ጥራይ ከም ተቋርጾ እኳ ትገልጽ እንተላ፣ እዚ ቅድመ ኩነት እዚ ብሓማስ ተቐባልነት ከም ዘይረኸበ እዩ ዝግለጽ። ብመሰረት ጸብጻባት፣ ዛጊት ብደብዳብ እስራኤል ናይ ዝተቐትሉ ፍልስጤማውያን ጠቕላላ ቁጽሪ ልዕሊ 34,500 ክበጽሕ እንከሎ፣ ልዕሊ 77,000 ድማ ቆሲሎም። ፖሊስ ቱርኪ ኣስታት 150 ጥርጡራት ኣባላት ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ኣብ ትሕቲ ቀይዲ ከም ዘእተወ ኣፍሊጡ። ሚኒስተር ውሽጣዊ ጉዳያት ቱርኪ ዓሊ የርሊካያ ትማሊ 28 ሚያዝያ ኣብ ዝሃቦ መግለጺ፣ እቶም ጥርጡራት ኣብ 29 ዞባታት እታ ሃገር ብዝተኻየደ ስርሒት ከም ተታሕዙ ኣነጺሩ። እቶም ጥርጡራት ፕሮፓጋንዳ ናይቲ ዕጡቕ ጉጅለ ኣብ ምንዛሕ፣ ምስቲ ጉጅለን ኣባላቱን ኣብ ምትሕብባር፣ ከምኡውን ኣባላት እቲ ጉጅለ ኣዕናዊ ንጥፈታት ንኸካይዱ ክተሓባበሩ ከም ዝጸንሑን ፖሊስ ቱርኪ ገሊጹ። መንግስቲ ቱርኪ ነቲ ሽበራዊ ክብል ዝገለጾ ዕጡቕ ጉጅለ PKK ኣብታ ሃገርን ኣብ ጎረባብቲ ሃገራትን ኣብ ልዕሊ ዝርከብ ዒላማታት ክሃድኖ ምጽንሑ ይፍለጥ። ንዝሓለፈ ልዕሊ 30 ዓመታት ኣብ መንጎ ሰራዊት መንግስትን እቲ ዕጡቕ ጉጅለን ብዝቐጸለ ደማዊ ግጭት ኣሽሓት ከም ዝተቐትሉ ጸብጻባት የነጽሩ። ኣብ ዞባ ጓንዡ ደቡባዊ ቻይና ብዝተኸስተ ብርቱዕ ህቦብላ፣ ይቕሬታ፣ ሰብኣዊ፣ ንዋታውን ኣከባብያውን ዕንወት ከም ዝወረደ ተቓሊሑ። በቲ ተፈጥራዊ ሓደጋ ሰፊሕ ክፋል እቲ ዞባ በቲ ኩነታት ከም ዝተጸልወ ዝሓበሩ ሰብ መዚ ቻይና፣ ንዝተሃስዩ ንምድጋፍ ቅልጡፍ ስጉምቲ ክውሰድ ትእዛዝ ከም ዝተዋህበ ገሊጾም። ምስቲ ሓደጋ ብዝተኣሳሰር ብውሕዱ ሓሙሽተ ሰባት ክሞቱ እንከለዉ፣ ሓያሎ ካልኦት ቆሲሎም ብምህላዎም እቲ ቁጽሪ ክዛይድ ከም ዝኽእል ተኣሚቱ ኣሎ። እዚ ከምዚ ኢሉ እንከሎ፣ ኣብ ክፍለ ሃገር ኦክላሃማ ኣሜሪካ ዝተኸስተ ህቦብላዊ ማዕበል ሰብኣዊ፣ ንዋታውን ኣከባብያውን ዕንወት ኣውሪዱ። ብመሰረት ጸብጻባት ብውሕዱ ኣርባዕተ ሰባት ከም ዝሞቱን ልዕሊ 100 ከም ዝቖሰሉን፣ ኣብ ትሕተ ቅርጺ ብሓፈሻ ኣብ ኣባይትን መስመራት ኤሌክትሪክን ድማ ብፍላይ ዕንወት ከም ዝወረደ ክፍለጥ ተኻኢሉ ኣሎ። ብኣሉታ ንዝተጸልዉ ንምድጋፍ ተወሰኽቲ ኣሃዱታት ሲቪላዊ ድሕነት ክዋፈሩ ትእዛዝ ተመሓላሊፉ ኣሎ። ዝኸበርኩም ተኸታተልቲ፣ ንሎሚ ሶኒ 29 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦና ንምዝዛም ኣርእስተ ዜና። ሚኒስትሪ ፍትሒ ሃገራዊ ክብርታት ኣብ ስርዓተ ፍትሒ ኤርትራ ንምጥማር ዝዓለመ ዘተ ወዲቡ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዞባ ዓንሰባ ኣብ ከረን ተዘኪራ። ኣብ ሰሜናዊ ቀይሕ ባሕሪ ንሓርበኛታት ስንኩላን ነጻ መርመራታት ዓይንን ኣዕጽምትን ይካየድ ኣሎ። ኣሜሪካ ኣብ 2023 ንጽላት ምክልኻል ክብረ ወሰን ዝሰበረ ወጻኢ ከም ዝገበረት ተገሊጹ። መንግስቲ ዒራቕ መስርሕ ምውጻእ ሰራዊት ኣሜሪካ ካብ ሃገሩ ክቀላጠፍ ጸዊዑ። መንግስቲ ጋቦን ኣብ መሬቱ ዓስኪሩ ዘሎ ሰራዊት ፈረንሳ ክወጽእ ከም ዝኽእል ኣሚቱ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።